ኣርእስታቱ ብምቕዳም ዜና እንሆ። ቤት ጽሕፈት ጠቕላሊ ኦዲተር ንሰራሕተኛታት መንግስቲ ስልጠና ሂቡ። ሃማደኤ ጨንፈር ኢጣልያ ንጥፈታቱ ብምግምጋም ሓድሽ መደባት ስራሕ ሓንጺጹ። ቁጠባ ዓለም ብሰንኪ ለበዳ ኮሮና ቫይረስ ብ4.3 ሚእታዊት ኣንቆልቂሉ ተባሂሉ። ቀዳማይ ሚኒስተር ጃፓን ዝመጽእ ሰሙን ኣብ ቻይና ምብጻሕ ክፍጽም ምዃኑ ተሓቢሩ። ዝርዝሩ። ቤት ጽሕፈት ጠቕላሊ ኦዲተር ምስ ማእከል ትካላዊ ብቕዓት ኤርትራ ብምትሕብባር ኣብ ዝተፈላለያ ትካላት መንግስቲ ንዝነጥፉ ሰራሕተኛታትን ውሽጣዊ ኦዲተራትን ካብ 9 ክሳብ 20 ሕዳር ኣብ ኣስመራ ስልጠና ሂቦም። እቲ ስልጠና ኣብ ትካላት ዝግበር ውሽጣዊ ኦዲት ንምውርጻጽ፣ ሃገራዊ ስትራተጂካዊ ውጥን ንምድላው፣ ከምኡውን ዓቕምታት ምሕደራን መሪሕነትን ንምሕያል ዝዓለመ ኮይኑ፣ ብጠቕላላ 55 ኣባላት ተሳቲፎምዎ። ኣብቲ ናይ ምዝዛም ስነ ስርዓት ጠቕላሊ ኦዲተር ኣቶ ገብረ እግዚኣብሄር ገብረ መድህን ኣብ ዘስምዖ ቃል፣ እቲ ኣብ ክልተ እብረ ዝተዋህበ ስልጠና ብቐንዱ ኣብ ትካላት መንግስቲ ንዘለዋ ኣሃዱታት ውሽጣዊ ኦዲት ዝሓቁፍ ስትራተጂካዊ ውጥን ንምድላው ምዃኑ ብምሕባር፣ ካብ 2021 ክሳብ 2025 ናይ 5 ዓመት ስትራተጂካዊ ውጥን ከም እተዳለወ፣ ነፍሲ ወከፍ ሰልጣኒ ድማ ኣብ ስራሕ ንምትግባሩ ሓላፍነት ከም ዘለዎ ገሊጹ። ፈጻሚ ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብወገኑ፣ ኩለን ትካላት መንግስቲ ብስትራተጂካዊ ውጥን ንኽምርሓ ቀጻሊ ጻዕሪ ይካየድ ከም ዘሎ ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ መበገሲ ብምግባር ኣብ ትካላቶም ክሰርሕሉ ተላብዩ። ዝወሰድዎ ስልጠና ኣብ ስርሖም ጥራይ ዘይኮነ፣ ኣብ ህይወቶም እውን ናይ ባህሪ ለውጢ ንኸምጽኡ ዝሕግዝ ምዃኑ ወከልቲ ሰልጠንቲ ሓቢሮም። እቲ ናይ 5 ዓመት ስትራቴጂካዊ ውጥን ብደረጃ ሃገር ንኹሎም ውሽጣዊ ኦዲተራት ከስርሕ ብዝኽእል ተዳልዩ ከም ዘሎ እቲ ዝተረኽበ ሓበሬታ የነጽር። ሃማደኤ ጨንፈር ኢጣልያ ብ15 ሕዳር ኣብ ዘቃንዖ ኣኼባ፣ ትግባረ ወጺኡ ዝነበረ ውጥን ስራሕ ብምግምጋም፣ ተኣትዩ ምስ ዘሎ መድረኽ ዝሳነ ሓድሽ መደባት ስራሕ ሓንጺጹ። ኣብቲ ብማንዛ ዝተሰላሰለ ኣኼባ፣ ኣካየድቲ ኣካላት ጨናፍርን ንኡስ ጨናፍርን ኣብ ከተማታት ጀኔቫ፣ ሚላኖ፣ ብሬሻ፣ ፓርማ፣ ቦሎኛ፣ ፒዛ፣ ፒስቶያ፣ ሮማ፣ ናፖሊ፣ ተራማ፣ ፓስካራ፣ ካታንያን ፈረንሳን ከም እተሳተፋ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዘስምዖ ቃል፣ ንህልው ኩነታት ሃገር ዝምልከት መብርሂ ድሕሪ ምሃብ፣ ሃማደኤ ጨንፈር ኢጣልያ ውዳቤታቱ ብምንጣፍን ብምስፋሕን መድረኻዊ ተልእኾ ብኣድማዕነት ከም ዘተግብር ዘለዎ ጽኑዕ እምነት ገሊጹ። ኣደ መንበር ናይቲ ጨንፈር ወይዘሮ ንግስቲ ጸጋይ ኣብ ዘቕረበቶ ጸብጻብ፣ ተወጢኑ ዝነበረ መደባት ብሰንኪ ለብዒ ኮሮና ቫይረስን ንምቁጽጻሩ ዝወጸ ቅጥዕታትን ከምቲ ዝድለ እኳ እንተዘይተተግበረ፣ ኣብ ውሽጥን ወጻእን ዝነብሩ ዜጋታት ንመኸተ ናይቲ ለብዒ ኣብ ዝገበርዎ ኣበርክቶ እጃመን ከም ዝገብራ ብምሕባር፣ ንቕሓት ኣባላት ኣብ ህሉው ኩነታትን መጻኢ ኣመታትን ክብ ምባል ናይ ስራሕ ግዜአን ንዝኣኸለ ኣካየድቲ ኣካላትን ጨናፍርን ጉባኤ ምክያድ፣ ከምኡውን ኣብ መንእሰያት ሓያል ጎስጓሳት ብምክያድ ከም ዝውደባ ብምግባር ካብቶም ቀንዲ መደባት ከም ዝኾኑ ኣብሪሃ። ተሳተፍቲ ኣብ መወዳእታ ተኣትዩ ዘሎ ሓድሽ መድረኽ ዝጠልቦ ኩሉንትናዊ ተሳትፎን ኣበርክቶን ክገብራ ዘለወን ድልውነት ኣረጋጊጸን። ኣብ ንዞባ ዓዲ ቀይሕ ነበርቲ ምምሕዳራት ከባቢ ሳፊራ፣ ኢጊላን መሰገሎ ዙላን ስድራ ስዋኣትን ጽጉማትን ንምሕጋዝ ናይ ዓጺድ ወፍራታት ከምኡውን መስመራት መጓዓዝያ ናይ ምጽጋን ወፍራታት ኣካይዶም። ብዝተኻየደ ወፈራ ዓጺድ ምምሕዳራት ከባቢ መሰገሎ ዙላ ብጠቕላላ 94 ስድራ ቤታት፣ ኣብ ምምሕዳር ከባቢ ኢጊላ ድማ 341 ስድራ ቤታት ከም እተሓገዛ ወኪል ኤረና ሓቢራ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሳፊራ ካብ ሳፊራ ናብ ኣባዕ ዘእቱ 3 ኪሎ ሜተር ሓድሽ ናይ ሓመድ ጽርግያ ክሰርሑ እንከለዉ፣ ብክራማት ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ 8 ኪሎ ሜተር መስመር ኢጊላ ደምሒና ጸጊኖም። ብዘይካዚ ኣብ ናይ ሕርሻ ቦታታት 7 ኪሎ ሜተር ከትርታትን ዛላታትን ከም እተሰርሐ ኣካያዲ ስራሕ ምምሕዳር ከባቢ ሳፊራ ኣቶ ዓብደላ ዑመር ገሊጹ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቁጠባ ዓለም ብሰንኪ ለበዳ ኮሮና ቫይረስ ኣብ 2020 ብ4.3 ሚእታዊት ከም ዘንቆልቆለ ቁጠባዊ ጸብጻባት ሓቢሮም። እቲ ተርእዮ ድሕሪ 1930ታት ካብ ዘጋጠመ መጠን ዝዓበየ ምዃኑ እቶም ጸብጻባት ብተወሳኺ ኣፍሊጦም። ኮሮና ቫይረስ ኣብ 2021 ምስ ዘይግታእ እቲ ቁጠባዊ ምንቁልቋል መሊሱ ከይገድድ ክኢላታት እቲ ዓውዲ ስግኣቶም ይገልጹ። ብሰንኪ እቲ ተርእዮ ኣብ 2021 ልዕሊ 130 ሚልዮን ተወሰኽቲ ሰባት ኣብ ክቱር ድኽነት ክሽመሙ ከም ዝኽእሉ ኣብቲ ጸብጻብ ተኣሚቱ ኣሎ። ብሰንኪ ለበዳ ኮሮና ቫይረስ መጠን ድኽነት ብደረጃ ዓለም ናብ 8.8 ሚእታዊት ከም ዝዓረገ እዩ ዝጥቀስ። ትሑት ቁጠባዊ ኣታዊታት ዘለወን ስድራ ቤታት፣ ስደተኛታት፣ ኣብ ዘይወግዓዊ ሽቕለት ዝተዋፈሩ ሰራሕተኛታት፣ ኢንዱስትሪታት ቱሪዝም፣ ከምኡውን ንኣሽቱን ማእከሎትን ትካላት ወሃብቲ ኣገልግሎት፣ ሕልፊ ካልኦት ብሳዕቤናት ኮሮና ቫይረስ ዝተሃሰዩ ምዃኖም እዩ ዝግለጽ። ቀዳማይ ሚኒስተር ጃፓን ዮሺሂደ ሱጋ ዝመጽእ ሰሙን ኣብ ቻይና ናይ ክልተ መዓልታት ምብጻሕ ክፍጽም ምዃኑ ማዕከናት ዜና ጃፓን ኣፍሊጠን። እዚ ናይ ምብጻሕ መደብ ቻይና በቲ ኣብ ዝሓለፈ ቀረባ መዓልታት ኣብ መንጎ ጃፓንን ኣውስትራልያን ዝተኸተመ ወታደራዊ ስምምዕ ዕቃቤታት ድሕሪ ምግላጽ እዩ ዝስዕብ ዘሎ። በዚ ድማ ቀንዲ ዕላማት ዑደት ኣብ መንጎ ጃፓንን ቻይናን ክፍጠር ንዝኽእል ዲፕሎማስያዊ ዘይምቅዳው ንምህዳእ ክኸውን ከም ዝኽእል ተንተንቲ ፖለቲካ ይእምቱ። ኣብ ኤስያ ዝዓበየት ናይ ንግዲ መሻርኽቲ ጃፓን ዝኾነት ቻይና ብወተሃደራውን ጸጥታውን ምንቅስቓሳት ጃፓን ከም ዘይቀሰነት እዮም ምስቲ ዞባ ቅርበት ዘለዎም ወገናት ዝጠቕሱ። ንግዳዊ ዝምድናታት ክልቲአን ሃገራት፣ ጃፓን ምስ ኣሜሪካን ኣውስትራልያን ዝኣመሰላ ሃገራት ብእትገብሮ ዘላ ወተሃደራዊ ምንቅስቓስ ብኣሉታ ከይጽሎ እዩ ዘስግእ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ጃፓን ዮሺሂደ ሱጋ ናይ ቻይና ዑደቱ ድሕሪ ምዝዛም ናብ ደቡብ ኮርያ ከም ዘምርሕ ተገሊጹ። ክቡራት ተኸታተልቲ፣ ዜና ንምዝዛም ኣርእስታቱ። ቤት ጽሕፈት ጠቕላሊ ኦዲተር ንሰራሕተኛታት መንግስቲ ስልጠና ሂቡ። ሃማደኤ ጨንፈር ኢጣልያ ንጥፈታቱ ብምግምጋም ሓድሽ መደባት ስራሕ ሓንጺጹ። ቁጠባ ዓለም ብሰንኪ ለበዳ ኮሮና ቫይረስ ብ4.3 ሚእታዊት ኣንቆልቂሉ ተባሂሉ። ቀዳማይ ሚኒስተር ጃፓን ዝመጽእ ሰሙን ኣብ ቻይና ምብጻሕ ክፍጽም ምዃኑ ተሓቢሩ። ዜና ተፈጺሙ።